ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣናኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና ሎም እንካፈሎ ቃል ንሓጢአት ሞይትና ንጽድቂ ህያውያን ኮይና ኢና ዝብል እዩ ንሓጢአት ሞይትና ንጽድቂ ህያውያን ኮይና ኢና ሃሌሉያ ንሓጢአት ሞታት ኢና ንጽድቂ አምላኽ ግን ህያውያን ኢና ኢየሱስ ንዘለዓለም ጎይታ እዩ ክርስትና ካብ ክትኮኖ ካብ ክኸውን ኢልካ ትጓዓዞ ጉዕዞ ድጅምር ኣይኮነን ካብ ኮይነ ኢልካ ትጅምሮ ጉዕዞ እዩ ምኽንያቱ ኣብ ክርስትና ኮይኮናዮ ድተጀመረ ነገር የለን ኩሉ ኮይና ኢና ጀሚርናዮ ስለዚ ብሕጂ ክንኮነ ኢልና ንጎዮ ነገር የለን ብሞቱ ሞይትና ኢና ብስቕለቱ ተሰቂልና ኢና ብትንሳኤ ኸ ተንሲእና ኢና ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ቅዱስ ኣብ ሮሜ ምዕራፍ 6 ካብ ጥቕስ 5 ከምዚ ይብል ሞትና ንሞቱ መሲሉ ሕቡራት እንተኾይና ከምኡ ኸኣ ብትንሳኤኡ ክንሓብሮ ኢና ሪኢኹም ብሞቱ ስለዝሓበርና ኢና ብትንሳኤ ሓቢርናዮ ቀፂሉ ከምዚ ኢሉ እቲ ዝሞተ ካብ ሓጢአት ሓራ ወፂኡ እዩ ካብ ሓጢአት ሓራ ወፂኡ እዩ እሞ እዚ ደጊም ንሓጢአት ከይግዛእ እቲ ናይ ሓጢአት ስጋ ምእንቲ كتأفق إتا أرجيت سبنا مسؤول كم التسقلة فليتنا علنا إتا أرجيت سب إتنا حاتيات سب إتنا حاتيات متشو زنبر السب إتسألمات كم دللا يزجوز زنبر السب نسو مس كريستوس أم مسكال تسقيليو مويتي إلو مسحف كلوس سلازم نحنا كاب حاتيات حرائنا نمنتاي تتبهلا أوريدي نحاتيات موتاتنا يسوع نزل على قويتاي كأتيل خمزيلو أتي كم موتا زتنسأ كريستوس مليسو كم زي موت موتون أبو كم زي ملخ فليتنا نحنا مس كريستوس كم موتنا مسعود ما بهوت كم إن نبر نأمن علونا يسوع كريستوس نزل عالم قويتاي نأمن علونا يلو كأتيلو خمزيلو مالت موتو حنسا نخل جيزي كاب حاتيات إيو زموته هيوتو جنا نأملاخ إيو زنبر هيوتو جنا نأملاخ إيو زنبر كم أدما نسخاتكم كاب حاتيات كم زموتكم بكريستوس يسوس جنا نأملاخ هياويان كم زخونكم نرأسكم تصارو بتعم زجرم نجاريو حواري باولوس تخكلنيا زخونه ناي كريستوس أمره ناي كريستوس حسب زنبور السبيو سلازي مصحف قدوس حواري باولوس صحفهم ملأخت انت دا أصنعناهم بتعمي ناي كريستوس أمره هلونا يدقاقي مززارب مخنياتو كريستوس زخونه مسؤول سلا زخونايو ناتو أمره هلونا قديتايو نمنتاي تتبهاله كم تسوز حسبو كسع زي حسبنا كم تسوز زخونايو كنبرو عين خيلنينا مخنياتو اسو زخونه إنا خوينا مسؤول تسقيلنا مسؤول مويتنا مسؤول دما هياويان كوينا إنا نحاتيات كم كريستوس زموته أنا نسخم من دما نحاتيات موتاتنا كم تموت دقيمو أب كريستوس كجزء زي كقل أبانا دما موت دقيمو كجزء أي كقلنيو نمنتاي تدعي لكموني حدش فترات سلا حاتيات مومات زيد ليو فتراتيو نمنتاي تدعي لكموني حدش فترات already دحرموت زمت فتراتيو تنسائي دحرموت زلو هيوتيو سلازي اتناي موت هيوت نتا اب تنسائي زلو هيوت كرخبون كبوصحون اي كقلنيو موت مچرشا مستغبرو لي حدش فطرات مزيو سلازي انا نسخو من دما اتحدش فطرتينا اذا حدش فطرت بحج نخموت اب تغلاي اتونيو بحج نخموت صومن صلوتنا يوسدنيو بحج نخموت لعلن تحتنا يبلنيو نمنتاي تدايلكمني حدش فطرت ممات يدلينيو اوريدي حدش فطرت نتلعل هياو كوينو توليديو نغزابير هياو كوينو توليديو مخنياتو دحرتناي موت زلو عالم زمت فطرت ስለዝኾነ ደጊም ሓጢአት ኣብ ኡኽመልኽ ኣይክእልንዩ ስለ ሓጢአት ኣብ ትግል ምእታው የድልየንዩ ንምንታይ ተተባሃለ ኦሬዲ ድሕርሞት ዘሎ ህይወት እዩ ስለዚ ሓድሽ ፍጥረት ኮንካ ብሕጂ ክትመውት ትጎይ እንተዳኣለኻ ኮንካ ብትኽክል ሓድሽ ፍጥረት ማለት እንታይ ማለት ምዃኑ ኣይፈልጽሕ
ኣይበጻሕካይን ወይ ኣይተረድአካን ኣሎ ማለት እዩ ምኽንያቱ ኣነ ሓድሽ ፍጥረት ብክርስቶስ ኢልና ንኣምን እንተዳ ኮይና ናይ ሓድሽ ፍጥረት ኣተሓሳስባ ክህልወና ይግባእ እዩ ስለዚ ኣብዚ ናይ ሓድሽ ፍጥረት ኣተሓሳስባ ንብጻሕ ተባሂሉ ናይ ሓድሽ ፍጥረት ኣተሓሳስባ ኣነ ንኣምላኽ ህያው ዝብል ኣተሓሳስባ እዩ ምኽንያቱ ሓድሽ ፍጥረት ህያው ዝኾነ ህይወት ስለ ዝኾነ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ እቶም ብክርስቶስ ዝኣመና ዘበልና ብሞቱ ከም ዝሞትና በትንሳኤኡ ከም ዝተንሳእና ብስቕለቱ ከም ተሰቐልና ክንኣምን ይግበአና እዩ ኣብ ናይ ትንሳኤ ህይወት ኮንካ ስለሞት ኣይሕሰብን እዩ ንምንታይ ተተባሃለ ኦሬዲ ትንሳኤ ንሞት ዝሓለፈ ህይወት ስለ ዝኾነ እዩ ንሞት ዝሰገረ ህይወት ስለ ዝኾነ ኣብዚ ህይወት ዝኾንኩም ስለ ሓጢአት ሞት ምሕሳብ ኣይድልን እዩ ሓድሽ ፍጥረት ስለ ሓጢአት ትግል ኣይድልን እዩ ንሓድሽ ፍጥረት ሓጢአት ደጊሙ ክመልኮ ኣይክእልን እዩ ንምንታይ ተተባሃለ ሓድሽ ፍጥረት ባህሪኡ ባህሪ ኣምላኽ እዩ ኔቸሩ ኔቸር ኣምላኽ እዩ ጽድቁ ጽድቂ ኣምላኽ እዩ ስለዚ እዚ ፍጥረት እዚ ከምቲ እግዚአብሔር ንሓጢአት ትግል ደልዮ እዚ ህይወት እዚ ድማ ከምኡ ካብ ሓጢአት ዝጸረየ ናይ እግዚአብሔር ጽድቂ ዝተመልአ ናይ እግዚአብሔር ዓይነት ህይወት እዩ እግዚአብሔር ኣምላኽ ስሙ ይባረኽ ስለዚ መጽሓፍ ቅዱስ እዛ ህይወት እዚኣ ኣባና ስለዘላ ነዛ ህይወት እዚኣ ዝምችእ ኣእምሮ ድማ ናይ ክርስቶስ ጥራሕ እዩ ምኽንያቱ ኢየሱስ እታብኡ ዘላ ህይወት ይካፊሉና ኣነ ብርሃኔ ቶም ድስዕቡን ከዓ ብርሃን ህይወት ክረኽቡ ኢሉና እዩ እዚ ብርሃን እዚ ህይወት ረኺብካ ስለ ጸልማትን ንጸልማት ሙማትን ምሕሳብ ጌጋ እዩ እቲ ሓቂ ንሕና ንሓጢአት ምውታት ኢና ንጽድቂ ግን ህያውያን ኢና ከምቲ ሰይጣን ኣብ ዘፍጥረት መጺኡ ንኣምላኽ ዘሞተና ንዕኡ ድማ ከም እንነብር ዝገበረና ክርስቶስ ድማ አንጻርናቱ ይገሩና ንሓጢአት ንዘለዓለም ከም ንሞት ገይሩ ንጽድቂ ድማ ንዘለዓለም ህያውያን ይገሩና ሓወይ ሓፍተይ ከምቲ እሱ ዝረኣየካ ንርእስኻ ቁጽራ እሱ ከም ዝሓስቦ ሕሰብ እሱ ከም ዝሞትናን ከም ዝተሰቐልናን ንኽብሪ ድማ ህያውያን ምዃንናን ይዝፈልጥ ፍልጠቱ ይኹን ፍልጠትና ንሓጢአት ሞይትና ኢና ንጽድቂ ግን ህያውያን ኢና ሞት ኣባና ስልጣን የብሉን አሜን